ኣብ ኤርትራ ጥራይ ዝርከቡ ምድረማያውያን ለመምተን ፍሉያት መስፈርት ምዃኖም ካብ 2015 ጀሚሩ ኣብቶም እንስሳታት ዳህሳሳዊ ምርመራ ዘካይድ ዘሎ ኣሜሪካዊ ፕሮፌሰር ቴድ ፓፐንፋስ ገሊጹ። ኣብ ዩኒቨርሲቲ ካሊፎርኒያ ተመራማሪ ምድረማያውያንን ለመምተን ዝኾነ ፕሮፌሰር ቴድ ኣብ ሓበሬትኡ ዛጊታ ብዓለም እታ ሓንቲ ብስም ከተማ እትጽዋዕ ኣስመራ ጋዝ እትበሃል ዓሌት ዕንቁርዖብ ኣብ 1864 ኣብ ባፅዕ ዝተረኽበት ብማሳዋ ጌኮ ዝጽዋዕ ዓሌት ጠበቕ ኣብ ኤርትራ ጥራይ ዝርከብ ጎብዬ ከምኡውን ኣብ 1866 ዝተረኽበ ጠበቕ ቆሓይቶን ገለ ካብቶም ኣብ ኤርትራ ዝርከቡ ፍሉያት ምድረማያውያንን ለመምተን እንስሳታት ምዃኖም ሓቢሩ። ኣብ ኤርትራ ብዛዕባ ዝርከቡ ኣትማን ኣብ ዝገበሮ ዳህሳሳዊ ምርመራ ድማ ፕሮፌሰር ቴድ ዛጊት 40 ዓሌታት ኣትማን ከም ዘለዉ ከም ተረጋገጸ ጠቒሱ ካብዚኦም ቶም 11 ዓሌታት ማለት 25 ሚእታዊት ጥራይ ተጓዳእቲ ምዃኖም ብምሕባር ቶም ዝበዝሑ ግን ተጓዳእቲ ከም ዘይኮኑ ኣረዲኡ። ምስ ሚኒስትሪ ሕርሻ ብምውህሃድ ኣብ እንስሳታት ብሓፈሻ ኣብ ምድረማያውያንን ለመምትን ድማ ብፍላይ ዳህሳሳዊ መጽናዕቲ ኣብ ምክያድን ስልጠናታት ኣብ ምሃብን ዝነጥፍ ዘሎ ፕሮፌሰር ቴድ ፓፐንፋስ ኣብ መወዳእታ ንሞያዊ ወኒ ናይቶም ኣብቲ ዳህሳስ ዝሳተፉ ዘለዉ ኤርትራውያን መጒሱ። ኣብ ፍርያት ዝበጽሐ ዘራእቲ ግቡእ ምክትታል እንተዘይተገይሩሉን ኣብ ግዚኡ እንተዘይተኣኪቡን ዝፈሰሶ ጻዕሪ ከንቱ ስለ ዝኸውን ሓረስቶት ንኡ ዞባ ቁርደት ዘራእቶም ኣብ ቆፍኡ ክሳብ ዝኣቱ ዝከኣሎም ምክትታልን ጻዕርን ክገብሩ ተሓቢሩ። ንጸብጻብ ወኪል ኤሪና ዓውድያሲን ኣዜብ ብርሃነ ሓረስቶት ንዞባ ቁርደት ዘራእቶም ኣብ ቆፍኡ ክሳብ ዝኣቱ ዕቱብ ምክትታልን ጻዕርን ክገብሩ ቤት ጽሕፈት ሚኒስትሪ ሕርሻት ንዞባ ጠዊዑ። ሓላፊት ቤት ጽሕፈት ኣቶ ቴድሮስ ገብረ ማርያም ንኤሪና ዝሃቡ ሓበሬታ ኣብ ምጅማር ክራማት 2017 ብሰንኪ ዝነበረ ዘይምዕሩይ ዝርግሐ ዝናብ ክሕረስ ካብ ዝተዳለወ 4500 ሄክታር 2011 ሄክታር ጥራይ ብትራክተርን ብያታዊ ኣገባብን ተሓሪሱ 80 ሚእታዊት መሸላ 20 ሚእታዊት ድማ ብልቱ ከም ዝተዘርአ ኣብርሁ። ኣብዚ ንዞባ ቁርደት 14500 ሄክታር ክሕረስ ዝኽእል መሬት ኣለና ማለት እዩ። ብሓፊሹ ክንሪኦ ከለና ጠቕላላ ስፍሓት ናይዚ ንዞባ 92500 ሄክታር ኮይኑ ካብዚ እቲ 14500 ሄክታር ክሕረስ ዝኽእል መሬት ኮይኑ 78000 ሄክታር ከዓ ክሕረስ ዘይኽእል መሬት እዩ ማለት እዩ። ማለት ከምኡ ክንክበለና እንታይ እዩ ካብዚ 78000 ሄክታር 65750 ሄክታር ፍኑ መጋጫ ክኸውን ከሎ 12250 ሄክታር ከዓ ህዛእቲ ማለት እዩ። ስለዚ ካብዚ 14500 ሄክታር ኣብ ለንዘበን ኣብ 2017 ዓመተ ምህረት 4500 ሄክታር መሬት ክሕረስ ኣሎ ኢልና ብሚኒስትሪ ሕርሻ ዝሓዝናዮ መደብ ነይሩ ማለት እዩ። ካብዚ ዝሓዝናዮ 4500 ሄክታር 2011 ሄክታር ተሓሪሱ ክሳብ ሕጂ ተመዝጊቡ ዘሎ ዓቐን ዝናብ ከዓ ከምዚ ዝመስል እዩ። ኣብ ወርሒ ግንቦት 25 ሚሊ ዝናብ ሃሪሙ ኣብ ወርሒ ሰነ 4.5 ሚሊ ኣብ ወርሒ ሓምለ 21 ሚሊ ኣብ ወርሒ ነሓሰ ከዓ 79 ሚሊ ኣብ ወርሒ መስከረም ክሳብ ዕለት 16 ሚሊ ብድምሩ 145.5 ሚሊ ዝዓቐኑ ዝናብ ኣብዚ ዘንኡ ዞባ እዚ ዘንይብሉ። ኣብቲ ቤት ጽሕፈት ኣዋሃዲ ንጥፈታት ምዕቃብ ሓመድን ማይን ልምዓት መስኖን መንእሰይ ተኽለ ሃይማኖት ይዕብዮ ብወገኑ ምስ ዝነበረ ድኹም ክራማት ሩባ ባርካ ከምቲ ዝድለ ውሒድ ስለ ዘሕለፈ ኣብ ግዜ ሓጋይ ንዘጋጥም ምጉዳል ትሕተ ባይታዊ ማይ ንምምካት ኣልማዕቲ ጀራዲን ውሕሉል ኣጠቓቕማ ማይ ከዘውትሩ ኣተሓሳሲቡ። ኣዋሃዲ ልምዓት በቕሊ መንእሰይ ዘርኢ ሰናይ ተስፋይ ድማ መግቢ እንስሳታት ንምሓዝ ነበርቲ ንዘሎ መጋሃጫታት ኣብ ምዕቃብ ኣበርቲዖም ክሰርሑ ተላብዩ። كما أكل نايتي هزبي وحصرنتو استرغاغص صروي ستماي نخركب بوحدت حزبن منغستن زكايد صعري اب ممحدار كبابي ملزانا يزنبره صغمات نمقلالن تعنا نبرتن موحسن بروجكت صروي ستماي يواددالو نصبصاب وكيل ارينا مبراتو امينه ليديا تخل مريم.
ኣብ ምምሕዳር ከባቢ ምለዘናይ ንዞባ ለጓዓን ሰባ ብተበግሶ ህዝቢ ብልዕሊ 4 ሚልዮን ኣፋ ፕሮጀክት ጥሪት ተማይ ዋደዳሎ እቲ ብምትሕብባር ምምሕዳር ንዞባን ክፍለ ሃብቲ ማይ ዞባ ማእከልን ዝዕመም ዘሎ ፕሮጀክት 15 ሜትሮ ዝዕምቆታ ኢላ ምኹዓት 3.5 ኪሎ ሜትር ሻምብቆታት ማይ ምዝርጋሕን 3 መዕደሊ ነቁጣታት ምህናፅን ከም ዘጠቃልል ኣቦ መንበር ኮሚቴ ዓዲ ቀሺ ያሬድ ምሕረት ኣብ ሓቢሮም ኣብ ዓድና ከም ዝፍለጥ ዋላ እኳ ማይ እንተሃለወ ዲጋ ጽሬት ሓሎስ ዘይኮነ ንጥዕና ጎዳኢ ስለዝኾነ ጽሩይ ማይ ንምስታይ ጻዕርና ካይድ ኣለና ነበርቲ ኣብ ዝሃበዎ ሓበሬታ ዝስተ ማይ ንምርካብ ጸገም ከም ዝነበሮም ብምጥቃስ እቲ ፕሮጀክት ኣብ ርእሲ ጽሬቱ ዝተሓለወ ማይ ምውሓሱ ጥዕና ነበርቲ ኣብ ምርግጋጽን ጾር ደቂ ኣንስትዮ ኣብ ምቅላልን ዓብይ ኣስተዋጽኦ ከም ዝህልዎ ጽኑዕ እምነቶም ገሊጾም ሓደ ድሪል ተገይሩና ትድሪል ብዓቁ ሰርሓሎ ሕጂ ኻቲ ዝበለጸ ብዓብየ ኣብዚ ወጣና ከለኻ እናተሓጎስና ዓቢና ንእሽተና እናተሓጎስና ኢና ዞም ሓቲ ኣመሓዳሪ ንዞባ ለጓዓን ሰባ አቶ ኢሳቅ ጥዑም ኣብ ዝሃቦ ሓበሬታ ህዝቢ ንዝወሰደ ተበግሶ ብምምስጋን እቲ ፕሮጀክት ክሳብ ዝዛዘም ምትሕብባሩ ክዕዝዝ ኣዘኻኺሮም ምለዛናይ ኣስታት 3000 ነበርቲ ዘለውዋ ሓንቲ ካብ 22 ዓድታት ንዞባ ለጓዓን ሰባ እያ ኤርትራ ተመሓላለፍቲ ሕማማት ኣብ ምቁፅጻርን ምውጋድን ዘካየደቶ ዕቱብ ጻዕርታት ብኣብነት ከጥቅሳ ዝኽእል ዓወታት ተጓናጺፋ እያ ሓደ ካብኡ ሕማም ቲቢ ንምቁፅጻር ዝተካየደ ግብራውን ጎስጓሳውን ስራሕ እዩ ወኪል ኤሪና ናዝሬት በይን ኩነታት ሕማም ኣብ ዞባ ማእከል ኣመልኪታ ንዘዳለወቶ ጸብጻብ ኣርሴማ ኣስመሮም ሚኒስትሪ ጥዕና ብዘካየደ ዘሎ ጎስጓስን ግብራዊ ስራሕን ኣብ ዞባ ማእከል ተርእዮ ሕማም ቲቢ ማለት ዓባይ ሰዓል ብ900 ንምቁፅጻሩ ከም ተኻለ ተሓቢሩ ኣብ ጨንፈር ሚኒስትሪ ጥዕና ሓላፊት ምቁፅጻር ሕማም ቲቢ እንደወን ሲስተር ናጽነት ገብረ ዮሐንስ ንኤሪና ኣብ ዝሃቦት ሓበሬታ እቲ ብምስትንፋስ ዝመሓላለፍ ሕማም ኣብ ክልል ዕድመ 15 ክሳብ 49 ዘለው ኣዝዩ ኣሰካፊ ምዃኑ ብምብራህ ሕሙማት በኣጋን ኣብ ትካል ጥዕና ምዝመጹ ንሽዱሽተ ኣዋርሕ ግቡእ ምክትታል እናተገብረሎም ብዝወስድዎ መድሃኒት ክፍወሱ ከም ዝኽእሉ ለውጥን ዘርአዩ ድማ ኣብ መደበር ጥዕና ጉዳያት ቲቢ መርሓኖ ንክልተ ዓመታት ተዓቂቦም ግቡእ ሕክምናዊ ናብየት ከም ዝግበረሎም ኣብሪሃም ኣብ ሃገርና ክልተ ሕማም ቲቢ ከም ዘሎ እቲ 80 ሚታዊት ናይ ሳምቡቅ እቲ 20 ሚታዊት ድማ ካብ ሳምቡቅ ወጻኢ ምዃኑ ጠቂሳ ድማ ነዚ ሕማም እዚ ሙሉእ ብሙሉእ ንምቁፅጻር ሓያል ጻዕሪ ይካየድ ከም ዘሎ ገሊጻ ሲስተር ናጽነት ገብረ ዮሐንስ ኣብ መወዳእታ ሕሙም ቲቢ መድሃኒቱ ብግቡእ ምዝከታተል ናይ ምፍዋስ ተኽእልኡ ልዑል ምዃኑ ብምጥቃስ ቃንዛ ኣፍ ልቢ ድሕሪ ቀትሪ ክትረስኒ ኣብ ግዜ ለይቲ ረሃፅን ሚዛን ሰብነት ምጉዳልን ዝተሰምዖም ወይ ዝረኣዩ ዜጋታት ብቕልጡፍ ናብ ትካላት ጥዕና ብምኻድ ክምርመሩ ተላብያ ሕማም ቲቢ ንምክልኻልን ንምቁፅጻርን ህዝቢ ዝእከበሉ ክፍሊ ወይ ኣዳራሽ ከምኡውን ኣውቶቡሳትን ካልኦት መጓዓዝያን እኹል ንፋስ ከም ዝኣትዎ ክግበር ከም ዘለዎ ክኢላታት ጥዕና ይመኽሩ ኣብ ዞባ ጊንዳዕ ተሳትፎ ደቂ ኣንስትዮ ኣብ ማዕዲ ትምህርቲ ክብ ንምባል መምሕዳራትን ወለድን ምስ ኣብያተ ትምህርቲ ጥቡቕ ዝምድና ክህልዎምን ብውህደት ክስራሕን ቤት ጽሕፈት ሚኒስትሪ ትምህርቲ ይጸዊዑ ብምኽንያት ምጅማር ኣካዳሚያዊ ዓመት 2017-18 ኣብ ዝተኻየደ ኣኼባ ሓላፊ ቤት ጽሕፈት ትምህርቲ ዞባ ጊንዳዕ መምህር ጃብር ማሕሙድ ኣብ ዝሓለፈ ዓመት ትምህርቲ ዝተመዝገበ ውጽኢት ብሓፈሻ ተባባዕ እኳ እንተነበረ ተሳታፍነት ደቂ ኣንስትዮ ብፍላይ ኣብ ገጠራት ትሑት ስለዘሎ ውሁድ ጻዕሪ ከም ዘድልዮ ገሊጹ ተቐንዲ ጠንቂ ሰበኽ ሳግማዊ መነባብሮ ምዃኑ ዝሓበረ መምህር ጃብር ምጥርናፍ ዓድታት ብዝለዓለ ክስራሓሉ ኣዘኻኺሩ ኣብ ምሕዳራት ከባቢ ዓዲ ሹማ ሸባሕን መትከል ኣብየትን ዝተጀመረ ብዓርዮም ዝፍለጥ ኣብ ግቡእ ዕድሚኦም ትምህርቲ ንዘይጀመሩ ካብ 9 ክሳብ 14 ዓመት ዝዕድሚኦም ቆልዑን ዝወሃብ ትምህርቲ ኣስታት 170 ቆልዑ ከም ዝመሃሩን ዝመጽእ ዓመት ብዝሰፍሐ ክቕጽል ምዃኑን ኣብሪሁ ኣመሓዳር ዞባ ጊንዳዕ አቶ ዑመር ያሕያ ሓጂ ድማ ብዝካየድ ገምጋማትን ዘተን ተራ ኣመሓደርቲ ከባብን መምህራንን ብሓፈሻ ወለድን ተምሃሮን ድማ ብፍላይ ዝያዳ ክሕይል እምንትኡ ገሊጹ ተሳተፍቲ ድማ ተሳትፎ ዜጋታት ኣብ ትምህርቲ ብሓፈሻ ናይ ደቂ ኣንስትዮ ድማ ብፍላይ ክብ ንምባል ጎስጓሳት ክካየድ ከምኡውን ብህቦብላን ዝዓነው ኣብያተ ትምህርቲ ቆላሕታ ክግበረለን ተላብዮም ሃገራዊት ጋንታ ቅድድም ብሽክለታ ኤርትራ ካብ 17 መስከረማት ሒዛ ኣብ ኖርዌይ ክትሳተፎ ዝቕነት ወርልድ ቻምፒዮን 2017 ተቐዳምቲት ማል ሰንበት ኣብ በርገን ብዘካየድዎ ውድድር መገርጃ ዓጽዮም ኣብዛ ናይ ትማሊ ዛዛሚት ውድድር ተቐዳምቲ ኣብ ውሽጢ በርገን ብዝተኻየደ 276.5 ኪሎ ሜትር ዝርሕቐት ውድድር እዮም ኣካይዶም ካብቲ ድማ ናይዚ ውድድር ተቐዳምቲ ብሓባር እዮም ተጓዒዞም እንተኾነ ክመልቁ ዝፈትኑ ኣይተሳኑን ብዙሕ ከይተጓዓዙ ግና ኣብ ትሕቲ ቁፅፅር ዓባይ ጉጅለ ይኣትዉ ነይሮም ሓሓሊፈን ጉጅለታት ምስረታን ፋሕ ይብላን ነበራ ውድድር ክዛዘም ኣብ ዝተቓረበሉ እዋን ፔተር ሳጋን ምስታ ብቅድሚት 25 ተቐዳምቲ ዝተፈላለየ ሃገራት ሓቒፋ ዝነበረት ጉጅለ ነበረ ኣብ መወዳእታ ዝተገብረ ርብርብ ድማ
ነቲ 6 ሰዓትን 28 ደቂቃን 11 ካሊትን ግዜ ዝተመዝገበሉ ናይ መዛዘሚ ውድድር ስሎቫኪያዊ ፔተር ሳጋን ቀዲሙ ናይ መዛዘሚ ሕንጻጽ ከረግጽ እንከሎም ኖርዌጃዊ ኣሌክሳንደር ክሪስቶፍ ኣውስትራልያዊ ሚካኤል ማቲውን ናይ ካልኣይን ሳልሳይን ትርሒ ሒዞምሉ ኣብዚ ውድድር ምስታ ብ14 ጉጅለ ብዝሕ ዝበሉ ተቃድምቲ ዝሓቆፈት ዝነበረ ኤርትራዊ ናትናኤል ብርሃነ ናይ 83 ተርታ ክሕዝ እንከሎም መክሰብ ድበሳይን ኣማኑኤል ገብረ ዝጋብሔርን ድማ ብዘይተፈልጠ ምክንያት ንውድድሮም ከም ዘይዛዘመዎ ፕሮሳይክሊን ስታትስ ኣብ ጽሑፋታ ኣስፊራ ትማል ሰንበት 24 መስከረም ኣብ ሜዳ ኩዕሶ እግሪ ስታዲየም ኣስመራ ናይ ካልኣይ እግሪ ጎብለል ናይ ጎብለላት ጋንታ ምፍላጥ ተኻይዱ ነይሩ ኣብ ቀዳማይ እግሪ ስዕረት ዘመዝግበት ደንደን ድማ ጎብለል ኮይና ግጥም ናይ ጎብለል ክለባት ዞባ ማእከል ትማል ሰንበት ኣብ ሰዓታት ድሕሪ ቀትሪ ኣብ ስታዲየም ኣስመራ ተኻይዱ ኣብቲ ሚኒስተር ፓብሊክ ወርክስ ኣቶ አብርሃ ስፋ ማሕደር ዞባ ማእከል ሜጀር ጀነራል ሮማን ዑስማን ኣውላይ ሓላፊ ምሕዳር ሚኒስትሪ ምክልኻል ብርጋዴር ጀነራል ኢዮብ ፍሳሄን ካልኦትን ሓለፍትን ዝተረኽበሉ መዓልቲ ክለባት ቀይሕ ባሕርን ደንደን ናይ ካልኣይ እግሪ ግጥምን ንምክያድ ናብ ሜዳ ወሪደን ክለብ ቀይሕ ባሕሪ ዝሓለፈ ሰሙን ኣብ ልዕሊ ክለብ ደንደን ሓደ ባር ተዓዊታ ብምንባራ ክልተ ዕድል ሒዝያ ናብቲ ግጥማት እያ ክለብ ደንደን ነዛ ዋንጫ ክትዕወተላ እንተኮይና ኣብዛ ግጥም እንተወሓደ ናይ ክልተ ባዶ ዓወትን ናይ ፍጹም ቅላዕ ዕድልን ጥራዩ ሒዛ ናብቲ ፀወታት እያ ኣብቲ መዓልቲ ድማ ነዚ ግጥም ንምዕዛብ ብርክት ዝበሉ ተዓዘብቲ ንሜራ ስታዲየም ኣስመራ መሊኦም ነበሩ ካብ ፈለማ ናይቲ ፀወታ ተፃወቲ ደንደን ብመጥቃዕቲ ናብ ልዳት ቀይሕ ባሕሪ ክጽግዑ ተራእዮም ቀይሕ ባሕሪ እውን ሓሓሊፋ ብመልሰ መጥቃዕቲ ንልዳት ደንደን ክትኩሕኩሕ ተራእያ ሓልቃ ጋንታ ቀይሕ ባሕሪ ኣብ መበል 13 ደቂቕ ዝፈተና ፈተነ ከም ኣብነት ክትጥቀስ ይከኣል ተፃወቲ ደንደን ኩዕሶ ኣብ ማእከል ሰሪሕካ ንቅድሚት ኣብ መልኣኽ ዝነኣል ስራሕዮም ዓሚሞም ቀይሕ ባሕሪ ዕረፍቲ ቅድሚ ምእኻሉ ብመንገዲ ሮቤል ተስፋ ሚካኤል ዝፈተነታ ጽብቕቲ ፈተነ ተኸላኸልቲ ደንደን ካብ ስራሕ ወፃኢ ገይሮማ ድሕሪ ዝተመዝገበ ስለ ዘይነበረ ንዕረፍቲ ብዘይሸቶ ባዶ ወፅየን ድሕሪ ዕረፍቲ ተፃወቲ ቀይሕ ባሕሪ ንፀወታ ብምቁፃር ብሓያል መጥቃዕቲ ንማዕፆ ደንደን ክሕኩሕኩሕዎ ጀሚሮም ደንደናውያን ፀኒሖም ተብራቢሮም ኣብ መበል 61 ደቂቕ ቅላዕ መቕፃዕቲ ረኸቡ ሚካኤል ዘርኣይ ሓላፍነት ወሲዱ ብምቕራዕ ናብ ሸቶ ለውፃ ድሕሪ ዛ ሸቶ ክልቴን ጋንታት ዝተፈራርሓ ክመስላ ንፀወታ ኣብ ማእከል ብምሕፃር እንትርፍሓ ሓሊፈን ክፈታትና ዘርኣየ ለውጢ ነበረን ፀወታ ብከምዚ ዝተገልፀ እናቐፀለ እንከሎ ኣብ መበል 73 ደቂቕ ተፃወታይ ቀይሕ ባሕሪ ሚልክያስ ቀላሚጦስ ጽብቕቲ ዕድል ኣባኺኑ ፀወታ ኣብ ምፍጻሙ ተፃወታይ ቀይሕ ባሕሪ ሄርሞን ዝፈተና ተራር ቅላዕ ሓላውላት ማዕጾ ደንደና ሊሕንዋ ፀወታ ከዓ ሓደ ባዶ ተዛዚሙ ዕውቲ ጋንታ ንምፍላይ ፍጹም ቅላዕ ተዋህበ ብሓፈሻ ደንደን ከዓ 3-1 ብምዕዋት ናይ ጎብለል ዋንጫ ዞባ ማእከል ኮይና ዝኸበርኩም ተዓዘብቲ ስዕብ ዜናታት ወፃዩ ድሕሪ ዝሓፀር መሰጋገ ኢራን ኣብዚ ዓመት እዚ ኒክሌሳዊ መደባታ ብዕፅፊ ከም ተዕብይ ሓቢራ እዚ ስጉምቲ መልሰ ግብሪ ናይቲ ምምሕዳር ፕሬዚደንት ትራምፕ ኣብ ልዕሊያ ዘጽድቆ ዘሎ በይናዊ እገዳ ምዃኑ እዮም ሰበስልጣን ኢራን ዘረድኡ ይኹን እምበር ገስጋስ ኒክሌሳዊ መደባት ኢራን ካብ ሰላማዊ መዓላታት ሓሊፉ ኣብ 2015 ዝተበፅሐ ስምምዕ ዝጥሕስ ከም ዘይኮነ መንግስቲ እቲ ሃገር ኣፍሊጡ ፕሬዚደንት ሓሰን ሩሓኒ ሃገሩ ኒክሌሳዊ መደባታ ብሓፈሻ ምዕባል ሚሳይል ድማ ብፍላይ ከተዕብዮ ምዃና ዝሓበረ ቀረባ መዓልታት مخان زمالكوت سبسبات ب23 مسكرم عوز زبالته فتنة بالستيك ميسايل كم زكايدت يردون تاجر نيكليساو مدباتان معبال فقد نايزخونه تاجر كم زيت صبن ولا علاو مسلا كم زخونه المحبره زفلاتيو أبسفح كبابيتات كندا تخصيص زلو العلمة المقات محبرة قطبة وصقمات كيف ترتسقيو بمسرة سبسبات متن مقاتها تورونتو اوتاوان كالوت كبابيتاتن 4 ديجري سنتيغراد بصيح كم زلو زدما اوشت 130 عامتات ابت هاجر استمزغبه زلعالم مخانو تغليصو كيلاتات مترولوجي كندا بسنكت زين بركناتات اير حدغ بارع كيكسات سقاتهم يغلصلو ابز حلف قربا وراح بحيول هاجرات اوروبان امريكان بسنك برتع موقت بستخصت حدغاتات بارع نواتاون اكبابيون كسراتات كم زورده سبسبات يملكتو بدرجة عالم زخصت زلو قلطوف من لوات كناتات اير صعبينات كلمة ولوت مخانو كيلاتات يقلصو أمريكا قبل ليبيا بالعل زركب وتدراو معسكر داعش بزكايدو متقعت نفرتي بوحدو 10 شعات عطوقات كم استقتلو تبليتو اتي متقعت استخايدو معسكر استات 150 كيلومتر نشان خدوبا ومعراب كاب كتما سرت خمس ركب عززتي سراويت أمريكا حبيروم اتي معسكر داعش ابتي زوبا زكايدو شبراو متقعتات نمهنداس اصوار نمخزانن حدث ابالات نممل مالن كتقوملو كم صنح دما منستر مكلخال امريكا غليصو
ዳዕሽ ንኸተማ ስርታ ብወርሒ ጥሪ 2015 ብምቁፅጻር ጽልውኡ ንምስፋሕ ክሰርሕ ጀሚሩ መንባሩ ዝዝከር እኳ እንተኾነ ኣብ ዝሓለፈ ወርሒ ታሕሳስ ግን ብመጥቃዕቲ ኣየር ኣሜሪካ ዝተሰነዩ ዕጡቓት ሚሊሻታት ብዘካየድዎ መጥቃዕቲ ነታ ከተማ ከም እተቆጻጸርዋ ይፍለጥ። ب25 መስከረም ኣብ ማልያ ብልዕሊ ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ብዝተካየደ መጥቃዕቲ ነታውጊ ብውሕዱ 3 ኣባላት ሰራዊት ክቕተሉ ከለዉ 7 ከም ዝቆሰሉ ተሓቢሩ። እቲ መጥቃዕቲ ኣብቲ መሬት ብዝተቐብረ ተፈንጃሪ ከም ተካየደ ዝሓበሩ ኣዘዝቲ ናይቲ ዓቃብ ሰላም ሰራዊት ግዳያት መጥቃዕቲ ዘጋታት ባንግላዴሽ ምዃኖም ገሊጾም። ፈረንሳይ 2013 ዘካየደቶ ቀጥታዊ ወታደራዊ ምትእትታው ሰፊሕ ክፋል ሰሜናዊ ሸነኽ ማሊ ተቆጻጺሮም ዝነበሩ ጥሩፋት ሓይልታት ተደፊኦም ክወፁ እኳ እንተኸኣሉ ዝካየድ ሽበራዊ መጥቃዕትታት ግን ብዝሓየለ መልክዑ ይቕጽል ከም ዘሎ ይግለጽ። ኣብ 2015 ኣብ መንጎ መንግስቲ ማልን ተቃወምቲ ሓይልታትን ስምምዕ ሰላም ተኸቲሙ እኳ እንተነበረ ዛጊታ ባይታ ክትግበር ከም ዘይተኻእለ እዩ ዝሕበር። ባይቶ ጸጥታ ብልዕሊ ዝኾነ ንጸጥታ ማሊ ዝዘርግ ኣካል እገዳ ከም ዘጽንዕ ዘነጽር ኣዋጅ እኳ እንተውፅአ ዛጊት ግን ጸጥታዊ ውሕስነት ሃገር ክረጋገጽ ከም ዘይከኣለ እዩ ዝሕበር። ርእሰ ምምሕዳር ዞባ ኩርዲስታንና ኢራቅ ብኣንጻርቲ ካብ ማእከላይ መንግስቲ ኢራቅን ማሕበረሰብ ዓለምን ዝገጥሞ ዘሎ ተቃውሞታት ነጻ ሃገር ኩርዲስታን ንምስራት ዝዓለመ ረፈረንደም ሎሚ 25 መስከረም ከም ዝጀመረ ተቃሊሑ። ኣብታ ርእሰ ምምሕዳር 12072 መድመፅ ነቁጣታት ተኸፊተን ህዝቢ ድምፁ ክህብ ከም ዝጀመረ ዝሓበሩ ጸብጻባት መስርሕ ምድማፅ ኣብ ውሽጢ 12 ሰዓታት ክዛዘም ምዃኑ ኣረዲኦም። ኣብዚ ኣብ ሰሜናዊ ክፋል ኢራቅ ሃገር ኩርዲስታን ንምስራት ዝካየድ ዘሎ ረፈረንደም ልዕሊ 5.3 ሚልዮን ኩርዳውያን ኢራቃውያን ድምፆም ክህቡ ትፅቢት ይግበር። መራሒ ርእሰ ምምሕዳር ኩርዲስታን መስዑድ ባርዛኒ ምስ ማእከላይ መንግስቲ ኢራቅ ዝጸንሖም ኩሉ መዳያዊ ሽርክነት ከም ዘይሰመረ ብምሕባር ኩሎም ኩርዳውያን ኢራቃውያን ድምፆም ክህቡ ብ24 መስከረም ኣብ ዘስምዖ መደረ ፀዊዑ። ቀዳማይ ሚኒስትር ኢራቅ ሃይደር አልዓባዲ ብወገኑ ሃገር ኩርዲስታን ንምስራት ንኢራቅን ነቲ ዞባን ናብ ተወሳኺ ሕንፍሽፍሽን ኩናትን ዝመርሕ ምዃኑ ብምግላጽ ማሕበረሰብ ዓለም ነቲ ረፈረንደም ክነጽጎ ፀዊዑ። ب22 መስከረም ኣብ ዝተቃነዐ ፌደራላዊ ምርጫ ጀርመን ብቻንስለር አንገላ መርከል ዝምራሕ ሰልፊ ዲሞክራሲያዊ ክርስቲያናዊ ሕብረት 33 ሚእታዊት ምርካብ ተዓዊቱ። በዚ ድማ ቻንስለር መርከል ንመበል ራብዓይ ግዜ ነታ ሃገር ክትመርሓ እያ። ኣብዚ ምርጫ ቀንዲ ተቃናቃኒ ዝነበረ ማርቲን ሹልዝ ዝምራሕ ሰልፊ ማሕበራዊ ዲሞክራሲ ኣስታት 21 ድምፂ ረኺቡ። አንጻር ስደተኛታት ምዃኑ ዝግለጽ ሰልፊ AFD ድማ ካብ ትጽቢት ወጻኢ ንፈለማ እዋን 13 ሚእታዊ ድምፂ ብምርካብ ኣብ ባይቶታ ሃገር መንበር ከውሕዝ በቂዑ። ቻንስለር መርከል ንፌደራላዊ ምርጫ ጀርመን ክትዕወተሉ ምኽኣላ እታ ሃገር ኣብ ዝመጽእ ዓመታት ኣብ ወጻኢ ብሓፈሻ ኤውሮጳ ድማ ብፍላይ ዝህልዋ መርገጺ ንምቕያር ድሉቲ ከም ዘየላ ዘነጽር ምዃኑ ዝሕብሩ ጸብጻባት ኣብ ኣህጉራዊ ዛዕባ ቀዳማይ ዕላማኣ ነቲ ቱርኪ ምስ ኤውሮጳዊ ሕብረት ንምጽምባር ኣቕሪባቶ ዘላ ጠለብ ንምቕጻይ ከም ዝኸውን ይእምቱ። ኣውስትራልያ ኣብ ቀረባ መጻኢ ወናኒት ማእከል ምርምር ጠፈር ክትከውን ትስዕር ከም ዘላ ኣፍሊጣ። ታገር ጠፈራዊ ምርምር ንምክያድ ናብ ካልኦት ሃገራት ክትምርኮስ ምጽናሓ እዚ ድማ ኣብቲ ዓውዲ ከተመዝግቦን ዝግባእ ገዝጋስ ብኸፊል ዓጊትዎ ከም ዝጸንሐ ሓቢራ ኣላ። እቲ ማእከል መዓስን ኣበየናይ ከባብን ከም ዝድኮን ዝመጽእ ዓመት ክንጸር ምዃኑ መንግስቲ እቲ ሃገር ገሊጹ። ሓያሎ ሃገራት ጠፈራዊ ምርምር ንምክያድ ኣብ ውሕዳት ምዕቡላት ሃገራት ከም ዝጽግዓ ዝፍለጥ እዩ። بريطانيا مس متእታው بኤሌክትሪክ ዝንቀሳቐሳ መኻይን ልዑል ጠለብ ኤሌክትሪካዊ ጸዓት ከም ዘድልያ ሓቢራ። ብመሰረት ሓበሬታ በዓል መዚ ኤሌክትሪሲቲ ተሃገር ምስ ምትእታው بኤሌክትሪክ ዝሰርሓ መኻይንን ካልእ ዓበይቲ ማሽነሪን ተወሳኺ ጸዓት ኤሌክትሪክ ከድልያ እዩ። በዚ ድማ እታ ሃገር ነቲ ጠለብ ንምምላእ ኣብ ንፋሳዊ ምንጪ ጸዓት ክትደፍእ ምዃና ትገልጽ ኣላ። ብሪጣንያ ክሳብ ዝመጽእ 2040 ብነዳዲ ዝንቀሳቐሳ መኻይን ሙሉእ ብሙሉእ ብኤሌክትሪካዊ ጸዓት ንምትካእ ትሰርሕ ከም ዘላ ምሕባራ ይፍለጥ። ብሪጣንያ ጥራይ ዘይኮነት ካልኦት ሃገራት እውን ተመሳሳሊ ስጉምቲ ወስዳ ምህላወን ይግለጽ። እቲ ውጥን ክሊማዊ ለውጢ ንምግታእ እወታዊ ተራ ከም ዝህልዎ ክኢላታት ኣከባቢ ይጠቕሱ።